Hello everyone. Today we are going to see reading, basic reading. እቲ መሰረተ ንባብ ኢልና ንጀመርቲ ኣብ መጀመርያ ወይ ኣብ ታሕቲ ደረጃ ዘለው reading ንምምሃር ዝጀመርናዮ መደብ መጀመርያ A ዝበሪና ቀፂልና E ነዘን ለተርስ መስራሕ መፅሕና ሕጂ ናብ U በፂሕናልና መጀመርያ ግን ምናልባት ቋንቋ እንግሊዝ ናን ፎኔቲክ ምዃኑ ምዝራብ ኣገዳሲ ምክንያቱ ፎኔቲክ ላንጉዌጅ ዝበሃል ከም ትግርኛ ማለት እዩ ሓንቲ ፊደል ምስ ተጻሕፈት ኩሉ ግዜ ሓደ ዓይነት ድምፅ ኣለዋ ከ ተተጻሒፋ ኩሉ ግዜ ከያ ኩ ተተጻሒፋ ኩሉ ግዜ ኩያ ኣብ ዝኾነ ይቃልትቶ ኩ ኩያ ሓደ ድምፅ ኣለዋ ስለዚ ትጽሕፎን ተድምፆን ሓደ ዓይነት ዝኾነ ቋንቋ ፎኔቲክ ላንጉዌጅ ይበሃል እንግሊሽ ፎኔቲክ ኣይኮነን ናን ፎኔቲክ እዩ እቲ ሓደ ከቢድ ዝገብሮ ኣብ ንባብካ እሱ እዩ ምክንያቱ ሓደ ዓይነት ኣዳምፃ እዚኣ ከምዚ ትድመፅ ዝበልካ ኩሉ ግዜ ከምኡ ይኮነን ኣብ ገለ ኣጋጣሚኻ ካልእ ኣዳምፃ ኣለዋ ነዚና ንርኢ ዘለና ሎሚ ስለዚ ዩ በፂሕና ኣለና ከም ፊደል መፀውዒያ ዩ እዩ ትህቦ ድምፂ ግን ዝበዝሕ ግዜ ኣ ድብል እዩ ኣብዚ ክንሪኦ ኢና ንኣብነት ዩ ቢ ኣብ ተኮይኑ ሲ ወይ ከዓ ክ ድብል ድምፂ ተወስናሉ ካብ ካብ ውላድ ኣንበሳ ማለት እዩ ኣብ ክ ምስ ተወስኮ ክ ኣ ብ ካብ ኣር እንደወሲኽና ኣለካ ር ድብል ድምፂ ኣለዎ ር ኣ ብ ራብ ራብ ምፍሕፋሕ ማለት እዩ ሓደ ነገር ኤች ተወሲኽናሉ ኤች ህ ድብል ድምፂ ስለዘለዎ ህ አ ብ ሃብ ሃብ ናይ መኪና ጎማ ወይ እግራት ማእከላይ ወገን እዩ ግን ማእከል ማለት ስለዝኾነ ንካልእ ብዙሕ ትርጉም ኣለዎ ሃብ ኦፍ ኢኮኖሚክስ ና ሓደ ኤርያ ብዙሕ ናይ ቁጠባ ፍፃመታት ዝፍፀመት ኮይኑ ወይ ብዙሕ ባንክታት ዘለዎ ከባቢ ኢትስ ኢኮኖሚክ ሃብ ኦፍ ዘ ሲቲ ይበሃል ሃብ ከዓ ማእከል ከም ማለት እዩ እታ እ ትብል ድምፂ ምስ ብ ዘይኮነ ምስ ጂ ክትከውን ከላኺ እንተልና አ ግ ግ ሕጂ ሓደ ኮንሶናንት ዝኾነ ሳውንድ ወይ ኮንሶናንት ዝኾነ ፊደል ኣብ መወዳእታ ተመፂኡ ብድሕሪኡ ቫወል ድሕሪ ዘይብሉ ኣዝዩ ሃሳስ ኮይኑ ዊክ ኮይኑ ይንበብ ስለዚ ትግብ ብዙሕ ኣይድመፅኒ እግ ብድሕሪኡ ካልእ ቃል ተዝህልዎ ንኣብነት ኦ ተልይዎ ጂኦ ጎ ይኸውን ዝድመፅ ይኸውን ስለዚ ብዙሕ ዘይድመፅ ዊክ ሳውንድ እዩ እግ ነዚ ዲ ተወሲኽናሉ ድ ዝብል ድምፂ ስለዘሎ ድ አ ግ ዳግ ዳግ is past tense of dig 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 ምኹዓት ማለት እዩ ዳግ ኩዓተ ወይ ኩዒቱ he dug the ground for building he dug this for that purpose ክንብል ንኽእል ዳግ ኩዒቱ ወይ ኩዓተ እግ ኤች ተወሲና ኣለኸ ኤች መፀውዒያ ኮይኑ ህ ድብል ድምፂ ኣለዋ ህ ስለዚ ህ ሃግ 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 ምሕቋፍ ማለት እዩ ጀይ ጃግ ጃግ ሓደ ዒዛ ናይ መትሓዚ ማይ ክንብል ኤም ማግ ማግ እውን ከምኡ መስተይ ብኬሪ መትሓዚ ዘለዎ ዝበዝሕ ግዜ ንፅማቕ ወይ ንቢራ ንጥቀመሉ ዕብይ ዝበለ ግን መትሓዚ ዘለዎ ብኬሪ ከዓ ማግ ንብሎ ድሕሪኡ ኣን ዩኤን ኣን ን ከምቲ ዝበልናዮ ዝኾነ ኮንሶናንት ኣብ ድሕሪት ሃልዩ ብድሕሪኡ ቫወል ተዘይብሉ ኣይድመፅን እዩ ዊክ ን ኣለና ኣብዚ ኣብዚ ከዓ ኣ ኣለና ኣን ር ተተወሲኽዎ ርኣን ራን ራን ጎየየ ወይ ምጉያይ ማለት እዩ ንኤን ከዓ ንዩኤን ነዚ ኣን ድብል ድምፂ ኤን ተተወሲኽዎ ንኣን ናን ናን ዘን ሃይማኖታዊ ኣገልግሎት ዘባ ደናግል ወይ ናይ ሃይማኖት ትምህርቲ ዘባ ደናግል ማለት እዩ ኣን ምስ ጂ ጂ ግ ዝብል ድምፂ ኣለዎ ግ ግኣን ጋን ጋን ሽጉጥ ማለት እዩ ኣብዚ ከዓ ኤፍ ምስ ተወስኾ ነታ ኣን ትብል ድምፂ ኤፍ ፍ ፍ ድምፂ ኣለዎ ፋን ባህታ ወይ ኤንጆይመንት ማለት እዩ ብሓደ ነገር ብመግቢ ክኸውን ይኽእል ብሙዚቃ ክኸውን ይኽእል ዝስምዓካ ባህታ ማለት እዩ ፋን እዚኣ ናይ መወዳእታ ሮ ንርአ ት ት ዊክ ኣት ክ ምስ ተወስኾ ወይ ሲ ካት ኤች ምስ ተወስኾ ህ ሃት ሃት ኣጉዶ ማለት እዩ ካት ምቑራፅ ወይ ምሕራድ ቴክ ኬር ዶን ካት ዮር ሃንድ ካት ኣብ ኢድ ክኸውን ከሎ ከም ምሕራድ ማለት እዩ ካት ኣብ ካልእ ነገራት ከዓ ምቑራፅ እውን ክኸውን ይኽእል ካት ኣብዚ ግ ተወሲኽናሉ ወይ ጂ እዚ ከም መፀውዒ ጂ ክኸውን ከሎ ከም ድምፂ ግን ግ ድብል ድምፂ ኣለዎ ስለዚ ምስኣት ጋት ጋት ማዓንጣ ማለት እዩ ም
ام مستوسخه ندي اد بالدمسي ماد ماد اتبعي نحن بهنا ماد زها تشيكا مالتي وي ماي تاكي مريت سلازي حدا مزي اتاسينا نفطو مستناي تغرينيا إلنا زغلصنا قبل حجي تغرينيا خنمهركلنا نتي ببوزبل بزن فيداس زين كنصحفوهم نخل بزهين مهاينا او كل شيء يسرحني راح يكون بفلا ابيو مصينا كن تقليله يسرحني زبزحه جيجا يكون انت يبلا له ب مسئي نبي يو وسكا بو نبي اي وسكا بي خمسون بو بيزبل تمثلو بز مثلا زخنيو خلنا يو بو بالدمص يالو ابزن قالات زين تنينا كن 10 قالات الله 10 قالتين اذا ما بيسرحني او إلنا دمبنا وي كود توب دبلنا ነገር የለን ቶታሊ ኣብ ኩለን እዚ መስርሕ እዚ ወይ እዚ ትምህርቲ እዚ መጋገያ ኮይኑ ረኽቦ ኣብ ገሊኡ ሰርሕ ይዓባል ቢኢ ተኮይኑ በድ በግ ገለና በለ ምስቲ በቦልካ ትምሮ ተማሳሲሉ ዝኸይድ ድምፂ ኣሎ ኣብዛ ቃል እዚኣ መፂና ግን ተቕሊሉ ኣይሰርሕን ስለዚ ቢዩ ኮይኑ ኡ ድብል ድምፂ ዝህብ ዳርጋ ኣዝዩ ውሕድቃት ሓንቲ ቃል ንኣብነት ፑት ኣብዚኣ ሕጂ ዩ ከምቲ ብልምዲ ببون دابنا نمهر لك يحوم وين الله فوت وين الله استرفع جن أو دبل دمسي بذا يوتبل فيدال زي كونه بالدبل أو زوها بيبزح دبل أو كلته أو أما قلت ألك أدخله أو دبل دمس الله ببزحي ويش معنا السون كاتيلنا هرينا سلازي سجى حجي تا يوتبل فيدال يو دبل دمس وي بو أو دبل دمس زي كونه دبل دمس خمسة الله كنت هنا سلازي يو كاب اون لعلي دبل دمص خمس الله استفاق على ترينا نتي او دبل دا اب قنق انجليز بزح بمنتاي دمص ترايلنا كن كابتي بيوز دمص اقدي مسحنا نقدارينا هين ب بو إلنا هنصح هنا زي يوزيا او دبل دمص خنفتر زي المهارينا براكتيكال كن اب قالات اتنا نريو خلنا كاب اون لعلي زياده تري بس على تنصح هنا او دبل دمص كن كابيون لعلي بدابل او يجلس بوك دابل او بوك نذا ب دابل او استوسخه او لذي بو بوك بوت كول اف مستوسخه ف فود لذي دابل او نتي فيدل او دبل دمسي كم زهبو يرينا ماتش اف ابزون فول okay G مش G good مس SP spoon جي مجمرة كيح هلين دلهم أكبر بعد في دلنا عزلون سلطة نجي نرى book مصحف ماتيو boot جمع cool زحل وي زحزلو هدو food مقوي full عشاء good صبو كلن زين بالدبل أغيرو نتي أو دبل دمسي تكينا ويكا أود بالدمس يسمعنا الله بتماسسالي hook mood moon pool سلازي نتي أبكر مثل كلتا دبل أود لو دمسين أوز بالدمس سخالو ب مس أو pool okay pool roof room أزمة ياتينا تماسالي s مس أو مش دبل أو soon tool wood tools booze سلازي أبزن بتسألين صحيفين زلوا قالت دبل أو كابتي بيوز دمت لعلي او دبل دمسي كم الفتر دلنا ماشي كابيون لعلي دبل أو اوز بالدمسي يفتر أبقى لنا إكسبشنالنا دبل أو تخيلوا كل جزء وي ما سيكونن إذا خاين إنجليز نان فونيتكس دبل أو أبتفاي بوتا تفاي تركم تدلوا أبزي أخلت أبنة ثرونا دبل أو خاينن جن اوز بالدمسي زي بلن قدامتي بلود ديكونه بلاد دم مالتيو فلاد كا وحج أبزين هجي أكن دو دبل دمسي الله blood flood in these two it has a sound then exception Matthew كاب 4 و 5 شغلات نلعلي ابز الله في ذاتهم او زبل دبل اون ركبينا لابنت spoon proof school smooth مبزحت قالت قلت نفوس هنا probably proof
መረጋገጽ ማለት ምርጋጽ ስሙዝ ካ ለሙጽ ወይ حرفاف زي كونه نمبال نتكمل عليه لذا كلهم لما قاعدين كنا دبل او كابيون لعلي او دبل دمص يفطر اوكي ادمامصا ወይ መሰረታዊ አደማምጻ ወይ አናብባ ነው ይቀራል ቤዚክ ሪዲንግ ብንልከት እዚህ ነው ምስተፋየ ቫወልስ እንዳታናረልና አብቀጻሊ ካለ ተማሳሊ ለሰንክ መጽ thank you very much have a nice time